ከመይ ጌርና ኢና ዝተፈላለዩ ናይ ማቴማቲካል ሲምቦልስ ናብ ዶክመንትና ነእቱ ወይ ድማ ዝተፈላለዩ ናይ ስፔሻል ዝኾኑ ካራክተርስ ንኣብነት ከነእቱ ምስ እንደሊ ከመይ ጌርና ኢና ኣብዚ ዶክመንትና ሲምቦልስ ዝተፈላለዩ ሲምቦልስ ከነእቱ ስፔሻል ካራክተርስ ንኽእል እትብል ያ ናይሎም ትምህርትና ክትከውን ከም ስትሪኦ ዘለዎም ሓደ ብላንክ ዶክመንት ከፊት ኣለኹ ኣብዚኣ ሪበን ኢንሰርት ታብ መጀመርታ ክትፀቅጥ ኣብዛ ኢንሰርት ታብ ምስ ኣተኹ መወዳእታ ምስ ከድኩም ኣብዚ ሲምቦልስ ትብል ሓንቲ ግሩፕ ኣላ ኣብዛ ግሩፕ እዚኣ ክልተ ነገር ኣለዋ ኢኩዌሽን ዝብል ኣሎ ሲምቦል ዝብል ኣሎ ሕጂ ንሎም መዓልቲ ንመሃራ እዛ ሲምቦል ትብል ዘላ እያ ሕጂ ብዛ ሲምቦል ትብል ዘላ ክሊክ እንድሕዳኣ ጌርኩም ኣብኡ ከሎ እንታይ ኣምፂልና ኣሎ ሕጂ ዝተፈላለየ ሲምቦልስ ኣምፂልና ኣሎ ትሪእዎ ኣለኹም ሕጂ እዚ ሲምቦልስ እዚ ልክዕ ኣብዛ ከርሰር ዘላታ ቦታ ኣብኣ ክእትወለይ ማለት እዩ ክሊክ እንድሕር ገይረ እዛ ናይ ኮፒራይት ምልክት እያ እዚኣ ሕጂና ናይ ኮፒራይት ኣርማ እያ ሕጂ ረእይዋ ፀሊም እያ ኣለኹ መታን ክትረኣየኩም ሳይዝ ክውስኸላ እያ ትሪእዋ ዘለኹም እዚኣ ሕጂ እታ ናይ ኮፒራይት ኣርማ እያ ማለት ሕጂ ከምዚ ዓይነት ሲምቦል ኣብቲ ኪቦርድካ ክትረክብ ኣይትኽእልን ኢኻ ሲምፕሊ ክትፅሕፎስ ኣይትኽእልን ኢኻ ማለት እዩ ሕጂ ከምዚ ዓይነት ዝተፈላለየ ኣርማታት እንድሕር ክትእቱ ደሊኻ ኢኻ ኣብዚኣ ኢንሰርት ኢልካ ትኣቱ እሞ ኣብዛ ሲምቦል እትብል ክሊክ ምስ ገበርካ እዚ ይመፀካ ማለት እዩ ኣብዛ ታሕቲ ሞር ሲምቦልስ ትብል ኦፕሽን ኣላ ኣብዛ ሞር ሲምቦልስ እንድሕር ፀቂጥኩም ድማኒ ካልኦት ተወሰኽቲ ሲምቦልስ ብጀካቲ ዝረኣናዮም ከተምፃልና እያ ማለት እዩ ሕጂ ከተምፃልና ከለና ብከምዚ ዓይነት ዊንዶው ጌራ ኣምፅያትልና ኣላ ኣብዛ ዊንዶው እዚኣ ክልተ ነገራት ኣሎ ሲምቦልስ ዝብል ኣሎ ስፔሻል ካራክተርስ ከዓ ዝብል ኣሎ ኦኬ ሕጂ እዛ ሕጂ ንምሃራ ሲምቦልስ እያ ትብል ኣብዛ ሲምቦልስ ምስኣተና ትሪእዎም ዘለኹም ኣብዚ ዝተፈላለየ ዓይነት ሲምቦልስ ኣምፂልና ኣሎ ከምዚ እናገበርኩም ንታሕቲ እናኸድኩም ኣብዚ ክደልዩ ትኽእሉ ኢኹም ዋላ ናይ ዓረቢክ ወርድስ ከማን ኣብዚ ኣምፂልና ኣሎ ማለት እዩ ኦኬ ከምዚ እናገበርኩም ዝተፈላለየ ናይ ግሪክ ክኸውን ይኽእል ናይ ፍሬንች ክኸውን ይኽእል ናይ ማትስ ክኸውን ይኽእል ዝኾነ ናይ እንግሊዝኛ ፓንክቹዌሽን ማርክስ ክኸውን ይኽእል መዓት ነገራት ኣብ ዘለዎ ዋላ ናይ ቁፅር ኣሎ ዝተፈላለዩ ነገራት ኣብዚ የምፃልና ኣሎ ማለት እዩ ኣብዚ እንድሕዳ ሲኢንኩም እቲ ሲምቦልኩም ከ ኣብዚ ፎንት ኢልኩም ምስ ኣተኹም ካልኦት ዓይነት ፎንት ከዓ ትፍትኑ ማለት እዩ ኦኬ ኣብዚ ንኣብነት ብኤሪያል ፎንት ክህሉ ይኽእል ኸውን ወይ ኣብዚ መወዳእታ እንድሕር ከይድኩም ከዓ ካልእ ዓይነት ፎንት ዋላ ትቅርፁ እዩ ገለ ተፈላለዩ ከዓ ክመፀና ይኽእል እዩ ማለት እዩ ሕጂ ከምዚ እናገበርኩም ኣብዚ ከዓ እናኣተኹም ከዓኒ በቲ ፎንት ከዓ እናቀያየርኩም ከዓ ክትፍትንዎ ትኽእሉ ኢኹም ማለት እዩ ኦኬ ሕጂ recently used symbols ኣብዚ ኣምፂልኩም ኣሎ ኣብዚ ከዓ ዝደለኹሞ ፎንት ትደልይዎ ማለት ንኣብነት እዛ ናይ ፐርሰንቴጅ እንድሕዳ ደልየ ንኣብነት ኣብ ኪቦርድ እውን ክረኽባ ክእል ፀገም የብላን እዚኣ ለሰይ ካልእ እንታይ ኣሎ ንኣብነት ኣብዚ ክነእትዎ ንኣብነት እዚ 1/2 ሰለስተ ረብዒ ሓደ ረብዒ ዝብሉ ነገራት ብኪቦርድና ብቐሊሉ ክንፅሕፎም ኣይንኽእል ኢና ፍርቂ እንድሕር ክትፅሕፍ ደሊኻ ሓደ ጌርካ ስላሽ ጌርካ ክልተ ኢኻ ትፅሕፍ ማለት እዩ ሕጂ ልክዕ ከምዚኣ ከማን ኣይትመፀልካን ሕጂ ነዚኣ ምስ መረፅኩማ ኣብዛ ታሕቲ እንታይ ትብል ኣላትኩም ኢንሰርት ትብል ኣላትኩም ኦኬ ኢንሰርት እንድሕር ጌርኩማ ትሪእዋ ኣለኹም ኣብዚ መፅኣ ኣላ ማለት እዩ ሕጂ እታ ዝደለኹማ ኣርማ ከምኣ እናገበርኩም ኣብዚኣ እናመረፅኩም ኢንሰርት እንድሕር ዳኢልኩማ ኣብኣ ተምፃልኩም ማለት ናይ ኢንፊኒቲ ዝደለኹማ ዓይነት ኣርማ ሕጂ ካብዚ ከተምፅኡ ትኽእሉ ኢኹም ማለት እዩ ኣራይ ስለዚ እዚኣ ብዛዕባ ከመይ ጌርና ኢና ዝኾነ ዓይነት ሲምቦል ናይ ማትስ ክኸውን ይኽእል ናይ ካልኦት ሃገራት ቋንቋ ንኣብነት ብፍሬንች ክትፅሕፉ ከለኹም 2 ነጥቢ 1 ነጥቢ ወይ ገለ ብልዓሊ ክህልዎ ይኽእል ይኸውን ከምኡታት ክትጥቀሙ እንድሕዳ ደሊኹም ከተምፅኡ ትኽእሉ ኢኹም ማለት እዩ ከምዚ እናገበርኩም ክትጥቀሙ ትኽእሉ ኢኹም ማለት እዩ እታ ካልአይቲ ንምሃራ ድማ እዛ ስፔሻል ካራክተርስ ትብል ከኣላትና ኣብዚኣ ኣብታ ጎና ምስ ኣተኹም ስፔሻል ካራክተርስ ትብል ኣላትና ንኣብነት ዳሽ እንድሕዳ ክትእትዉ ደሊኹም ኣብዚ ሰሌክት ትገብሮ ወይ ከምዚ ኦፕሽናል ሃይፈን ዲዩ ዝተፈላለዩ ኣብዚታት የምፃልኩም ናይ ትሬድ ማርክ ኣርማ ኣለኩም ንኣብነት ኣብዚ ኢንሰርት እንድሕዳ ኢልኩሞ ቲኤም ትሬድ ማርክ ኢሉ የምፃልኩም ኣሎ ኣብዚ ንታሕቲ እናኸድኩም ከምዚ ክትሪእዎ ትኽእሉ ኢኹም ማለት እዩ ሲምቦልስ ኣብዚ ከምፃልኩም እዩ ማለት እዩ ኦኬ ዝኾነ ሃይፈን ክትገብር ትደሊ ትኸውን ወይ ገለ ነገር ኩሉ ኣብዚ የርእየካ እዩ ማለት እዩ ሕጂ ምስ ወዳእኹም ድማኒ ነዚኣ እንታይ ትገብርዋ ሲምፕሊ ብዚኣ ክሎዝ ጌርኩም ተዓፅዋ ማለት እዩ ሕራይ እምበኣር ሕጂ ድማ ብዛዕባ ኢኩዌዥን ክንርኢና ማለት እዩ ከመይ ጌርና ኢና ናይ ማትስ ወይ ድማ ናይ ቁፅሪ ኢኩዌዥንስ ኣብ ማይክሮሶፍት ወርድ
كنسرح نخل ويدما already سرحت زخونه كنتقملهم نخل بفلاي زي فيديو زي نتوم ناي ماتس ممهران تقدسكم يا ويدما نتوم ناي ماتس فتنات الدالو سوا دما تليكم يا مالتي هجي لك خمتا بزحلف زرانيان بزعوا سيمبول ابزيا انسرت ناتو اب انسرت تاب مس صقطنا سيمبولز تبل جروب علاتنا ابزا جروب equation تبل علاتنا مالتي بزا equation كليك نهدا غيرنا افتال على كليك مسكبرنا استفلالي ناي ماتس ناي كالكولاس ناي بايثاغوراس كله عينت equation ابزي يمصلنا له مالتي حجي ابزي تمصحفنا equation امصلنا له ابزي خنصحف نخلينا تزي كوين دماني زيات تصنحلنا موني ابزي انت هنقبر نخلينا مالتي زدلنا عينت equation ابزي كليك غيرنا هنا مصن خلينا مال سكوير روت تينا لنا ابنت ابزي ناي ديجري فارنهايت አለኩም ابزي ناي ديجري سنتيግሬድ ناي انفينيتي ብዙሕ ነገራት አለው ማለት እዩ ኣብዚ ክነጥዎ ንኽእል ነገራት ኩሉ ይመጸልኩም አለው ከምኡን ናይ ፍራክሽን ሲምቦልስ ሆነ ኣብዘለና ኣብዚ ኸ የምጻልና አለው ማለት እዩ ዜን ዳውን አሮውስ አለውን በዘን ዳውን አሮ እንደሕዳ መሪጽኩም ዝተፈላላይ አይነት ካል አይነት ቅርጺ ከምጻልኩም ይኽእል ማለት እዩ ናይ ዲፈረንሺዬሽን ዝተፈላላይ ነገራት ኣብዚ የምጻልና አለው ካልዝ ናይ ኤክስፖኔንሻል ኣብዚ የምጻልና አለው እንደሕዳ ካብዝና መረጽኩም ክሰርሑ ትኽእሉ ኢኹም ናይ ኢንተግራል አለና ኣብዚ ዝተፈላላይ እዚ ብዛዕባ ናይ ካልኩላስ አይነት ዩዝ ናይ ማትሪክስ አለኩም ኣብዚ ዳርጋ ዘለ አይነት ኢኩዌሽን የለን ኩሉ አይነት ኢኩዌሽን ካብዝና ገበርኩም ክትእትዎ ትኽእሉ ኢኹም ማለት ብፍላይቶም ናይ ማትስ ፈተና ተዳልው ሰባት ሕጂ ንኣብነት ኣብ መጽሓፍ ኣይትጽገምን ኢኻ ማለት እዩ ከምዚ ጌርካ ዝደለኻዮ ዓይነት ኢኩዌሽን ኣብዚ ክትእትው ትኽእል ኢኻ ከምኡውን ኣብዚ እናኸድኩም ከዓ እናቐያየርኩም ትሪእዎ ትኽእሉ ኢኹም ወይ ከዚያ ብራውዝ እንተሕዳ ጌርኩም ማኻ ኩሎም ዓይነት ኣብዚ ብቐሊሉ ክትጥቀሙሎም ትኽእሉ ነገራት ከዓ ክመጽልኩም እዩ ማለት ንኣብነት ፓይ እንሕደሊኻ ፓይ ኣብዚ ክትእትው ትኽእል ኢኻ ሕጂ ከምዚ እናገበርኩም ዝተፈላለየ ኢኩዌሽንስ ናይ ቁጽሪ ናይ ማትስ ኢኩዌሽንስ ኣብዚ ክትእትው ትኽእሉ ኢኹም ማለት እዩ ቀፂልና ነዛ ዝስራሕኹማ ኢኩዌሽን ካልእ ግዜ ክትጥቀሙላ እንድሕዳ ደሊኹም ከዓኒ ሴቭ ክትገብሩዋ ትኽእሉ ኢኹም ማለት እዩ ሴቭ ኣዝ ኒው ኢኩዌሽን ኣነ ሕጂ ዝሶኢለ ጽሒፈዮ ዘለኹ ግን ጥዑይ ዓይነት ኢኩዌሽን እንድሕዳ ጽሒፍኩም እሞኻ ብተደጋጋሚ እንድሕዳ ትጥቀሙላ ኾንኩም ከም ሓንቲ ልክዕ ከምዚ ናብ ዘንሪአን ዘለና ሴቭ ኣዝ ኒው ኢኩዌሽን ኢልኩም ሴቭ ክትገብሩዋ ኸ ትኽእሉ ኢኹም ማለት እዩ ስለዚ ካልእ ግዜ ብቐጻሊ ክትጥቀሙላ ኸ ትኽእሉ ኢኹም ማለት እዩ ሕጂ እዚኣ ኣነ ቴስት ዋላ ክብለ ቴስት ኢለ ኣብቲ ኢኩዌሽንስ ጋለሪ ከተቐምጡ እያ ማለት እዩ ኦኬ ኢለ ኣለኹ ሕጂ ኣብቲ ኢኩዌሽንስ ጋለሪ ኣብኡ ኣቐሚጣት እያ ኣላ ማለት እዩ ካልእ ግዜ ከዓኒ ክትጥቀመላ ይኽእል ማለት እዩ ሕጂ እዛ ቴስት ዝገበርክዋ ኢኩዌሽን ንሕዳ ክትጥቀመላ ደልየ ኣብዚኣ ኢኩዌሽን እትብል ዘላ ዳውን ኣሮ ምስ ፀቐጥኩ ኣብዚ ከተምጻለይ ኣለዋ ኣብ ታሕቲ እንድሕዳ ሪኢኹማ እዛ ቴስት ኢልና ዝፀሓፍናያ ኢኩዌሽን ኣብዚ ኣምፅኣትለይ ኣላ ማለት እዩ ኦኬ ካልኦት ዓይነት ኢኩዌሽንስ ከዓ ኣብዚ ምፅኣቶም ኣላ ኣነ ብዝታ ቴስት ዝበልክዋ እንድሕዳ ክሊክ ጌርያ ኣብዚ ኣምፅኣታ ኣላ ማለት ሕጂ ከምዚ እናገበርኩም እቲ ሴቭ ዝገበርኩም ኢኩዌሽን ከምዚ እናገበርኩም ከዓ ክትጥቀምሉ ትኽእሉ ኢኹም ማለት እዩ ካልእ ሬዲ ሜድ ዝኾኑ ኣቐዲሞም ዝተሰርሑ ኢኩዌሽንስ ክትጥቀሙ እንድሕደሊኹም ኣብዛ ኢኩዌሽን ዳውን ኣሮ ምስ ፀቐጥኩም ንኣብነት ኤሪያ ኦፍ ሰርክል ሕጂ ፍሉጥ ኤሪያ ስኳት ፓይ ራዲየስ ስኩዌር ኣለና ነዚኣ እንድሕዳ ክሊክ ጌርኩማ ኣብዚ ኣምፂልና ኣሎ ማለት እዩ ኤሪያ ኢኳልስ ቱ ፓይ ታይምስ ራዲየስ ስኩዌር ኢሉ ኣብዚ የምፃልና ኣሎ ማለት እዩ ሕጂ ከምዚኣ እናገበርኩም ከዓኒ ኦልሬዲ ስራሓት ዝኾኑ ዝተፈላለዩ ናይ ባይኖሚያል ቲዮረም ፉሬ ሲሪስ ፓይታጎራስ ቲዮረም ዝተፈላለዩ ኢኩዌሽንስ ኣብዚ ከተምፅኡ ትኽእሉ ኢኹም ናይ ኳድራቲክ ፎርሙላ ሕጂ ብዘሎ ንኣብነት ኳድራቲክ ፎርሙላ ኣብዚ ከተምፅኡ ትኽእሉ ኢኹም ማለት እዩ ሕጂ ከምዚ እናገበርኩም ክሰርሑ ከዓ ትኽእሉ ኢኹም ማለት እዩ ኣነ ሕጂ እዚአን ከፅርየን እሞ እዚአን ደምሲስየን ኣለኹ ጅፍታ ኢኩዌሽን እሞ ንእቶ ኣብዚኣ ምስ ኣተኹ ኣብዚኣ ከዓ እንታይ ትብላላትና ካልይቲ ኢንክ ኢኩዌሽን ትብላላትና ኣብዚኣ እንድሕዳ ክሊክ ጌርኩም ባዕልኹም ኣብዚ ክትፅሕፉ ትኽእሉ ኢኹም ንኣብነት ኣብ ራይት እንያ ዘላ ሕጂ ንኣብነት ኣነ ኤ ስኩዌር ፕላስ b squared is equals to c square ጌር ያለኹ ማለት እዩ ኦኬ ሕጂ ብዚ በዓላ እንድሕዳ ልክዕ ኣምፅኣትልኩም ከተምፅኣ ተዘይኮይኑ ከዓ ኣብዚኣ እናደምሰስኩም ከዓ ክትዕርይዎ ትኽእሉ ኢኹም ማለት እዩ a
سكوير غير ኣለኹ እዚኣ ሕጂ ሪኢኹም ኣለኹም ብኢድኩም ባዕልኹም ጽሒፍኩም ኣብ ዝምጽኣቶላ ማለት እዩ እንድሕዳ ልክ ኣሎ ኮይኑ ሽዑ ኢንሰርት ትብልዋ ኣብዚያ እታ ኢኩዌሽን ድማ ኢንሰርት ክትገብረልኩም ትኽእል ማለት እዩ ስለዚ እዛ ኢንክ ኢኩዌሽን ክትጥቀሙላ ትኽእሉ ኢኹም ማለት እዩ ካለ ኣብዚ ፕሮፌሽናል ሊኒየር ኖርማል ቴክስት ዝብላ ኦፕሽንስ ኣለዋኹም ዜንካ ናጻወትኩም ትፍትኖ ትኾኑ ፕሮፌሽናል ንድሕር ኮይኑ ከምዚ ዓይነት ትርኢት ክህልወይ ሊኒየር እንድሕዳ ጌርኩሞ ከዓ እቲ ዓይነታት ፀሓፋት ትሪእዎ ኣለኹም እታ ስኩዌር ከምዚ ዓይነት ጌራታ ኣላ ኖርማል ቴክስት እንድሕር ጌርኩሞ ከዓ ከምዚ ኢሉ ይመጽእ ማለት እዩ እዚ እቲ ዓይነታት ፀሓፋ እዩ እዚ እቲ ከምቲ ዝረኣናዮ እቲ ሲምቦልስ እዩ እዚ ድማኒ እቲ ስትራክቸርስ ዓይነት እዩ ማለት እዩ ንኣብነት ብራኬት ዘለዎ ሳይን ኮሳይን ገለ መልታት ክትእትዉ እንድሕዳ ደሊኹም ከዓኒ ኣብዚ ኣለኩም ማለት እዩ ኦኬ ካልእ እንታይ ተሪፍና ኣሎ ስለዚ ከምዚ ዝረኣናዮ ከምዚኣ እናገበርኩም ኩላ እዚኣ ዲዛይን ትብዘላ እታ ናይ ኢኩዌሽን ቱልስ ኩለን ኣብዚኣ እየን ዘለዋ ኩለን ክትፍትንዎን ከዓኒ ትኽእሉ ኢኹም ማለት እዩ ኣብዚአን ዘን ዳውን ኣሮ ዘለዎስ ኩለን ከተስተውዕሉለን ክትክእሉ ኣለኩም ምክንያቱ ተወሳኺ ዝኾነ ነገራት ስለ ዘለወን ማለት እዩ ኣብዚ ኢንተርና እንድሕዳ ጻይትኩም እታ ኢኩዌሽን በበይነን ክትፈላልይዎን ትኽእሉ ኢኹም ካልእ ክድምስሶ እንድሕደሊኹም ከዓኒ ኣብዚ ሰሌክት ጌርኩም ደሊት ምባል ጥራይ ካልእ ወላ ሓንቲ ዘረባ የብሉን ኣብዚኣ ሰሌክት ገብርዋ ኩላ ተጸልምዋ ሽዑ ደሊት እንድሕዳ ጻይትኩም ትድምሰስ ማለት እዩ ኦኬ ስለዚ ከምዚኣ እናገበርኩም ዝተፈላለዩ ኢኩዌሽንስ ኣብዚ እናኣተኹም ክሰርሑ ትኽእሉ ኢኹም ኣብዚኣ ዳውን ኣሮ እውን ኣላትኩም በዚኣ ኣቲኹም ከዓኒ ኦልሬዲ ካብዘን ስሩሓት ዝኾና ተን ኢኩዌሽንስ ከተምጽኡ ትኽእሉ ኢኹም ወይ ድማ ባዕልኩም ሴቭ ዝገበርኩም እንድሕር ኣላ ኮይና ከዓ ከምዚኣ ጌርኩም ክትእትዉ ትኽእሉ ኢኹም ማለት እዩ ካልእ ሞር ኢኩዌሽንስ ፍሮም ኦፊስ ዶት ኮም ይብለና ኣሎ እዚ ድማኒ ኢንተርኔት እንድሕዳ ኣለኩም ኮይኑ ካብ ኦፊስ ዶት ኮም ዳውንሎድ ጌርኩም ካልኦት ኢኩዌሽንስ ከዓ ክትጥቀሙ ትኽእሉ ኢኹም ማለት እዩ ኣብዚ ኢንሰርት ኒው ኢኩዌሽንስ ዝብለና ዘሎ ብተመሳሳሊ ናይ ባዕልና ኢኩዌሽን እንድሕዳ ክንሰርሕ ደሊና ወይ ድማ ክንጽሕፍ ደሊና ከዓ ኣብ ከለና ኢሚዲየትሊ ናብዚ ኢኩዌሽን ዲዛይን ፔጅ ይሰደና ማለት እዩ ስለዚ ከምዚኣ እናገበርና ክንጥቀም ከዓ ንኽእል ኢና ማለት እዩ